عينت بزمصاك بفلاي نحنا إيرتراويان كابان مهر كنداوي بتقومو بربحو زمرت امبر ازو ود عدي ازي فرنشي ازي انجليزي يبلن لعل خلته ميتي زخونو ቋንቋታትን ብሔራትን አለው ብዛገር እዚ ብጥሙር ኸይ ንሕና እውን ተጸሊና ኢና ሕጂ እቲ ፕላትፎርምስ ኣርባዕተ ቀንዲ ፓርቲታት ኣለዋ ግን እተን ካብኡውን እተን ክልተ ሊበራል ኮንሰርቫቲቭን ኢንዲፉዝ ብሎ ሶሻሊስት እዚ ከዓ በዓል ግሪን ፓርቲ እቲ ክገርመኩም ክንፈልጦ ዘለና እቲ ፓርላማ ናይ ካናዳ 343 ኣባላት ፓርላማ ዘለዎ እቲ ፕራይም ሚኒስተር ዝኸውን ንኣብነት ናይ ሊበራል ፓርቲ ቁፅሪ ወንበራቶም እንድሕር በዚሑ ንሱ ቀጥታ መራሒ መንግስቲ ይኸውን 343 ኣብዚ ዝተገብረ ምጭርጫ ኣብ ኤፕሪል 28 እቲኦም ሊበራል ብሰለስተ ወንበራት ማጆሪቲ ኣይኮኑ ሕጂ ካናዳ ኮይኑ ዘሎ መንግስቲ ንኡስ መንግስቲ ማይኖሪቲ ገቨርንመንት ተሰማሚዖም እዮም ዝኸዱ እዚ ፒየር ዝብሎ ፖቪዬ ናይታ ኮንሰርቫቲቭ ፓርቲ ትዝቢት ዝነበሮ ክስታይ ይኽብል ምዝ ናይ ትራምፕ ፅልዋ ከምዚ ሰሎሞን ክብሎ ፀንሐ ናይ ገዛእ ርእሱ ቀበሌ ወይ ራይዲን ተሳሒሩ መራሒ ሲንግል ብሎ ካብዞም ሲኪዩ መራሒ ናይ ኢንዲፐንደንት ዝነበረ ከዓ ወንበሩ ተሳሒሩ ክልቲኦም ሪዛይን ገይሩ እቲ ፔር ግን ሓደ ኣባል ኤምፒ ተወዳደር ኢልዎ ክወዳደር እንድሕር ስዒሮ ክመፅእ ክእል ማለት ግን ኣሻበረኛ ኣይበለን ከምዞም መራሕቲ ናይ ኣፍሪካ ኾኑ ወላ ናይ ሳልሳይ ዓለም